ገዲም ተጋዳላይ ብሪጋደር ጀነራል ገብረሂወት ዘሚካኤል ወዲ ሊቄ ብሃንደበታዊ ሕማም ብ13 ጥሪ ኣብ መበል 59 ዓመት ዕድሚኡ ተሰዊኡ። ኣብ 1973 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ብሪጋደር ጀነራል ገብረሂወት ዘሚካኤል ወዲ ሊቄ ክሳብ ዕለተ ናጽነት ካብ ተራ ተዋጋኢ ክሳብ ብደረጃ ማእከልነት ክፍለ ሰራዊት፣ ድሕሪ ናጽነት ድማ ብደረጃ ኣዛዚ ክፍለ ሰራዊትን እዚ ህዝባዊ ሰራዊትን ልኡላውነት ሃገር ኣብ ምውሓስን መደባት ሃገራዊ ልምዓት ኣብ ምዕዋትን ብኣብነት ዝተቓለሰን ዘቃለሰን ብልዑል ሃገራዊ ፍቕርን ብተወፋይነትን ዘገልገለን ሓርበኛ እዩ። ስዉእ ብሪጋዴር ጀነራል ገብረሂወት ዘሚካኤል ወዲ ሊቄ በዓል ሓዳርን ኣቦ ሰለስተ ውሉድን እዩ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ብሪጋደር ጀነራል ገብረሂወት ዘሚካኤል ወዲ ሊቄ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን ፈተውቱን ጽንዓት ይሃብኩም ድሕሪ ምባል፣ ስነ ስርዓት ቀብሩ ብማዕከናት ዜና ክሕበር ምዃኑ ኣፍሊጡ ኣሎ።